ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ዓርቢ 26 ሓምለ ሰዓት 9 ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ክብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ሚኒስትሪ ንግድን ኢንዱስትሪን ሕጋጋት ዘይቅኑዕ ኣሰራርሓን ኣወሃህባ ፍቓድ ዋኒንን ዝምልከት ክልተ ሕጋጋት ኣውፂኡ። መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ብውዕዉዕ መንፈስ ተኸፊቱ። ኣብ ዞባ ዓንሰባ ሕማም ዓሶ ንምጥፋእ ብውህደት ክስራሕ ጨንፈር ሚኒስትሪ ጥዕና ኣዘኻኺሩ። ኤርትራ ተሳትፎ ዘላ ውድድራት ኦሎምፒክስ ፓሪስ ሎሚ 26 ሓምለ ኣማስይኡ ተኸፊቱ። ኣሜሪካ ኣብ ባሕሪ ደቡብ ቻይና ዘለዋ ጽልዋ ንምስፋሕ ኣብ ኣውስትራልያ ሓድሽ መዓስከራት ትሃንጽ ኣላ። በይናዊ ዘይሕጋዊ እገዳታት ኣሜሪካ ነቲ ዝተደልየ ዕላማ ከም ዘይወቕዐ ተገሊጹ። ዝርዝር ዜና። ሚኒስትሪ ንግድን ኢንዱስትሪን ብድምር 25 ዓንቀጻት ዝርከቦ ንሕጋጋት ዘይቅኑዕ ኣሰራርሓ ንግዲ፣ ከምኡ እውን ሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ክልተ ሕጋጋት ኣውፂኡ። ብዛዕባ እዚ ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ሚኒስትሪ ንግድን ኢንዱስትሪን ንሕጋጋት ዘይቅኑዕ ኣሰራርሓ ንግዲ ዝምልከት ሕጋዊ ምልክታ ቁጽሪ 132/2024፣ ከምኡ እውን ንሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ሕጋዊ ምልክታ ቁጽሪ 133/2024 ኣውፂኡ። 13 ዓንቀጻት ዝርከቦ ንሕጋጋት ዘይቅኑዕ ኣሰራርሓ ንግዲ ዝምልከት ሕጋዊ ምልክታ ቁጽሪ 132/2024፣ ኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ዓንቀጽ 10 ሐ ንሚኒስተር ንግድን ኢንዱስትሪን ብዝህቦ ስልጣን መሰረት ዝወፀ እዩ። እዚ ዝርዝር ተግባራት ዘይቅኑዕ ኣሰራርሓ ንግዲ ዝሓዘ ሕጋዊ ምልክታ እዚ ምስ መሓዝን ምሕዳስን ዋኒን ዝተኣሳሰር፣ ምስ ዋጋታት ዝተኣሳሰር፣ ንዘይቅኑዕ ውድድር ዝምልከት፣ ምስ ደረጃታት ብቕዓት፣ ዓቐን፣ ዕለተ ምውዳቕን ግጉይ ሓበሬታ ምቅላሕን ዝተኣሳሰር፣ ንኣድልዎ ኣብ መንጎ ተገልገልቲ ዝምልከት፣ ምስ ኣፍቀድትን ኣተግበርትን ኣካላት ዝተኣሳሰር፣ ከምኡ እውን ብድጎማ ንዝተዋህበ ኣቑሑ ኣብ ዘይመዓልኦም ምስ ምውዓልን ምሕባእን ዝተኣሳሰር ዘይቅኑዕ ኣሰራርሓ ንግዲ ብዝርዝር ኣስፊሩ ኣሎ። መመሓየሺ ኣዋጅ ፍቓድ ዋኒን ቁጽሪ 128/2002 ዓንቀጽ 25 ንሚኒስተር ንግድን ኢንዱስትሪን ብዝህቦ ስልጣን መሰረት ዝወፀ ንሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ሕጋዊ ምልክታ ቁጽሪ 133/2024 ድማ ንምዝገባ፣ ምሕዳስን ምስራዝን ፍቓድ ዋኒን፣ ንምስራዝ ፍቓድ ዋኒን ዘድልዩ ሰነዳት፣ ንምቕያር፣ ምጉዳል፣ ምውሳኽ ንጥፈታትን ለውጢ ኣድራሻን ዘድልዩ ሰነዳት፣ ከምኡ እውን ንስምን ምልክትን ንግዲ ዘነጽር 12 ዓንቀጻት ዝሓቖፈ እዩ። ዕላማ ናይዚ ክልተ ሕጋጋት ንጹር፣ ስሉጥ፣ ምዕቡልን ቅቡልን ኣገባብ ኣወሃህባን ምዝገባን ፍቓድ ዋኒን ንምሕያል፣ ከምኡ እውን ዘይቅኑዕ ኣሰራርሓ ንግዲ ንምእራምን ንምቁጽጻርን እዩ። ብመሰረት ሓበሬታ ሚኒስትሪ ንግድን ኢንዱስትሪን፣ ሓድሽ ፍቓድ ዋኒን ምስ ለበዳ ቫይረስ ኮሮና ተኣሳሲሩ ካብ መጋቢት 2020 ንደሓር ኣቋሪጹ እዩ ጸኒሑ። ምሕዳስ ፍቓድ ዋኒን፣ ምቕያር ዓይነት ንግዳዊ ኣገልግሎት፣ ከምኡ እውን ምትሕልላፍን ምስራዝን ፍቓድ ዋኒን ግና ብስሩዕ ክቕጽል ጸኒሑ ኣሎ። ሚኒስትሪ ንግድን ኢንዱስትሪን ሓድሽ ፍቓድ ዋኒን ምሃብ ኣቋሪጹ ኣብ ዝጸንሓሉ እዋን፣ ዝጸንሐ ኣሰራርሓ ንምግምጋም ኣብ መላእ ሃገር ምምሕዳራትን ጨናፍር ናይቲ ሚኒስትርን ዝተሳተፍዎ ዳህሳስን መጽናዕትን ከም ዘካየደ፣ በቲ ዝተኻየደ መጽናዕቲ መሰረት ድማ ክስርሓሉ ዝጸንሐ ሕጋጋት ብምኽላስ ዝተመሓየሸ ሕጋጋት ኣውፂኡ ኣሎ። እዚ ሚኒስትሪ ንግድን ኢንዱስትሪን ዘውፅኦ ሓድሽ ሕጋጋት ንሕጋጋት ዘይቅኑዕ ኣሰራርሓ ንግዲ ዝምልከት ኣዋጅ ቁጽሪ 125/2002፣ ከምኡ እውን ንሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ኣዋጅ ቁጽሪ 128/2002 ዘዕዝዝ እዩ። እዚ ክልተ ሕጋጋት ኣብ ጋዜጣ ኣዋጃት ኤርትራ ተሓቲሙ ካብ ዝወጻሉ ዕለት ጀሚሩ ኣብ ግብሪ ይውዕል። ናብ ካልእ ዜና ምስ ንሰግር፣ መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ውሕስነት ሰላም ብመኸተ ብዝብል ቴማ ብ 25 ሓምለ ብልዑል ማዕረግ ኣብ ከተማ ስቶክሆልም ሽወደን ተኸፊቱ። ኣብቲ ብርክት ዝበሉ ዜጋታትን መሓዙት ኤርትራ ወጻእተኛታትን ዝተረኽብሉ መኽፈቲ ስነ ስርዓት፣ ኣቦ ወንበር ኣዋሃዲት ሽማግለ በዓላት ስካንዲኔቭያ ኣቶ ኣለም ተኽለ ገርግሽ፣ ናይ ሎሚ ዓመት ፌስቲቫል ንኤርትራዊ ሃገራዊ ኣዕሲሉ ኣብ ቅንያት ዓወት ቢንያም ግርማይ ኣብ ቱር ዲ ፍራንስ ይጽንበል ምህላዉ ዓቢ ሓበን ከም ዝኾነ ብምጥቃስ፣ ንተሳተፍትን መላእ ህዝቢ ኤርትራን ዮሃና ኢሉ። ኣቶ ኣለም ኣስዒቡ፣ ፌስቲቫል ስካንዲኔቭያ ፌስቲቫል ደቂ ሓደ ልቢ ዘብሎ ብዓንዲ ርእሱ መርኣያ ባህልን መንነትን ትውፊትን ክብርታትን ዝንጸባረቐሉን ወለዶታት ዝሰጋገረሉን ራእይ ህዝቢ ዝሰፍሓሉ፣ ሓድነትን ስኒትን ዝኹስኮሰሉን ዝረኣየሉን ሃገራዊ ግምጃ ብምዃኑ ከም ዝኾነ ኣብሪሁ። ፌስቲቫል ኤርትራውያን ተቐማጦ ሃገራት ስካንዲኔቭያ 2024 ብባህላዊ፣ ስነ ጥበባውን ኣዘናጋዕን መደባት፣ ከምኡ ብሰሚናራት፣ ህሉው ኩነታትን ሞያዊ ኣስተምህሮታትን ክሳብ 28 ሓምለ ክቕጽል እዩ። ኣብ ዞባ ዓንሰባ ሕማም ዓሶ ኣብ ደረጃ እልየት እኳ በጺሑ እንተሎ፣ ንምጥፍኡ ዝያዳ ጻዕርን ውህደትን ከም ዘድሊ ጨንፈር ሚኒስትሪ ጥዕና ኣፍሊጡ። ሓላፊ ኣሃዱ ምክልኻል ሕማም ዓሶ ኣብቲ ዞባ ኣቶ ኪሮስ ሰረቐ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና ምስ መሻርኽቱ ብምትሕባር ድሕሪ 20 ዓመት ንሕማም ዓሶ ካብ መድረኽ ምቁጽጻር ናብ ደረጃ እልየት ከብጽሖ ምኽኣሉ ዝምስገን ስራሕ ከም ዝነበረ ብምጥቃስ፣ መሰረት ስትራቴጂካዊ ውጥን ጥዕና ክሳብ 2026 ናብ ዜሮ ንምውራዱ ይስራሕ ከም ዘሎ ገሊጹ። ሕማም ዓሶ ንምቁጽጻር ካብ ዝካየዱ ዘለዉ ንጥፈታት ሓደ ምዕዳል ናምስያ ምዃኑ ዝሓበረ ኣቶ ኪሮስ፣ ኣስታት 250,000 ናምስያ ንህዝቢ ይዕደል ከም ዘሎ ብምግላጽ፣ ህዝቢ ንዝወስዶ ናምስያ ብኣገባብ ክጥቀመሉን ኣብ ግቡእ መዓላ ከውዕሉን ተማሕጺኖም። ንተራ ወከልቲ ጥዕና ዓዲ ምቁጽጻር ሕማም ዓሶ ብምምጓስ ድማ፣ ህዝቢ ጣንጡ ዝራብሕሉ ቦታታት ብወፈራ ክደፍንን ጽሬት ኣከባብን ከዘውትርን ኣዘኻኺሩ። ኣባል ህዝባዊ ጥዕና ኣቶ ኣማኑኤል ክፍለማርያም ብወገኑ፣ ተርእዮ ሕማም ዓሶ ኣብ ዝሓለፈ ዓመታት ክብን ለጠቕን ክብል ብምጽንሑ ብምጥቃስ፣ ብዝሒ መልከፍቲ ኣብዚ እዋን ምስ ካልኣይ ፍርቂ ዓመት 2023 ክነጻጸር እንከሎ ብ44 ሚእታዊት ከም ዝነከየ ገሊጹ። ኣብ ዝሓለፈ ዓመት ርኽበት ሓዳስ ጣንጡ፣ ናምስያ ኣብ ግዜኡ ዘይምዕዳልን ሸለልትነት ኣብ ኣከባቢያዊ ጽሬትን ገለ ካብ ቀንዲ ጠንቅታት ምዝያድ መልከፍቲ ከም ዝነበረ ብምሕባር፣ ሕማም ዓሶ ጽልኡ ንመላእ ሕብረተሰብ ስለ ዝኾነ፣ ልዕሊ 24 ሰዓት ዝጸንሕ ረስኒ ዝተሰምዖ ሰብ ብዝቐልጠፈ ናብ መደበር ጥዕና ክቐርብ፣ ከምኡውን ህዝቢ ብከባቢኡ ወፍራታት ጽሬት ክውድብ ተላብዩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ መንሱራ ድሑር ልምድታት ምውጋድ ጥዕና ሕብረተሰብ ንምውሓስ ዝዓለመ ርክብ ምስ ነበርቲ 10 ምምሕዳራት ከባቢ ኣካይዱ። ወኪል እቲ ቤት ጽሕፈት ኣቶ ዓይኖም የማነ ዘቕረቦ ጸብጻብ፣ ኮሚቴ ምውጋድ ድሑር ልምድታትን መርዓ ትሕቲ ዕድመን ኣዋጃትን ሕጋጋትን መሰረት ብምግባር፣ መሰል ቆልዑ ንምኽባርን መርዓ ትሕቲ ዕድመ ንምውጋድን ዝዓለመ ጎስጓሳት ከተካይድ ከም ዝጸንሐትን እወታዊ ውጽኢት ይርከቦ ከም ዘሎን ብምሕባር፣ ሕብረተሰብ እቲ ልምድታት ኣብ ጥዕና ዘኸትሎ ሳዕቤን ተረዲኡ ንምውጋዱ ብሓላፍነት ክሰርሕ ጸዊዑ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ተኸስተ ሰለሙን ብግድኡ፣ ምኽንሻብ ጓል ኣንስተይትን መርዓ ትሕቲ ዕድመን ብፍላይ ኣብ እዋን ጥንስን ሕርስን ዘኸትሎ ጥዕናዊ ሃስያ ኣመልኪቱ መግለጺ ሂቡ። ተሳተፍቲ መወዳእታ፣ እቲ ንቕሓት ዘብርኽ ኣስተምህሮ ብፍላይ ኣብ ኣብያተ ትምህርቲ ብዝለዓለ ክድፋኣሉ ተማሕጺኖም። ዜና መስዋእቲ። ኣብ ሚኒስትሪ መጓዓዝያን መራኸቢታትን ሓላፊ ህዝባዊ መጓዓዝያ ከተማታት ገዲም ተጋዳላይ ሜጀር ክብሮም ሰጊድ ወዲ ሰጊድ ብ24 ሓምለ ኣብ መበል 69 ዓመት ዕድሚኡ ብድንገት ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ክብሮም ኣብ ቃልሲ ናጽነት ኣብ ተዋጋኢ ሰራዊት፣ ክፍሊ መጓዓዝያን ካልኦት ኣሃዱታት ውድብን ድሕሪ ናጽነት ድማ ሓላፊ ህዝባዊ መጓዓዝያ ከተማታት ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር ክብሮም ሰጊድ ኣቦ 10 ውሉዳት እዩ። ስነ ስርዓት ቀብሩ ድማ ሎሚ 26 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ መጓዓዝያን መራኸቢታትን መስዋእቲ ኣባሉ ገዲም ተጋዳላይ ሜጀር ክብሮም ሰጊድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኤርትራ ትሳተፎ ዘላ መበል 33 ውድድራት ኦሎምፒክስ ፓሪስ ሎሚ 26 ሓምለ ኣማስይኡ ብወግዒ ተኸፊቱ። ኣብዚ ክሳብ 11 ነሓሰ ዝቕጽል ውድድራት ኣብ 32 ዝተፈላለዩ ዓይነታት ስፖርት ዝወዳደሩ ካብ 206 ሃገራትን ግዝኣታትን ዝመጹ ልዕሊ 10,700 ኣትሌታት ክሳተፉ ቀንዮም። ካብ 2000 ዓመተ ምህረት ንሻውዓይ ተኸታታሊ ግዜኣ ኣብዚ ውድድር ትሳተፍ ዘላ ኤርትራ፣ ኣብ ሰለስተ ዓውድታት ስፖርት ማለት ኣትሌቲክስ፣ ቅድድም ብሽክሌታን ምሕንባስን እያ ክትወዳደር። ኩዕሶ እግርን ራግቢን ዝኣመሰሉ ገለ ስፖርታዊ ውድድራት ኣቐዲሞም ዝተጀመሩ ዓይነታት ስፖርት እዮም። ፓሪስ ሎሚ ዓመት ንኻልኣይ ግዜ እያ ውድድር ኦሎምፒክስ ተእንግድ ዘላ። ቅድሚ 100 ዓመት ኣብ 1924 ኣብ ዘእንገደቶ ውድድር ካብ 44 ሃገራት ዝተዋፅኡ 135 ደቂ ኣንስትዮ ዝርከብኦም 3089 ኣትሌታት ኣብ 17 ዓይነታት ስፖርት ተሳቲፎም ነይሮም። ኣሜሪካ ባሕሪ ደቡብ ቻይና ዘለዋ ጽልዋ ንምስፋሕ ኣብ ኣውስትራልያ ብልዕሊ 300 ሚልዮን ዶላር ሓድሽ ማዓስከራት ትሃንጽ ከም ዘላ ሓቢራ። እቲ ክሳብ መወዳእታ 2025 ክዛዘም ትጽቢት ዝግበረሉ ማዓስከራት ኣካል ወታደራዊ ዝምድና ክልቲአን ሃገራት ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካን መሻርክታን ንቻይና ንምድራት ኣብቲ ከባቢ ዘካየድኦ ንጥፈታት ምዃኑ ግና ተንተንቲ ይጠቕሱ። በዚ ድማ ንወታደራዊ ህላው ኣሜሪካ ኣብ ዞባ ኤስያ ብትሪ ክትቃወሞ ዝጸንሐት ህዝባዊት ሪፓብሊክ ቻይና ነቲ መደብ ብዕቱብ ትከታተሎ ከም ዘላ ይሕበር። ኣውስትራልያ ኑክሌሳዊ ኣጽዋር ዝዓጠቓ ሳብማሪናት ክትውንን ዘኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝፈረመት ዝጠቕሱ ጸብጻባት ቻይና ነቲ ስምምዕ ክትቃወሞ ምጽንሓ ይርድኡ። ዕላማ እቲ ውዕል ኣውስትራልያ ወታደራዊ ዓቕማ ንምድንፋዕ ምዃኑ እኳ ክግለጽ እንተጸንሐ፣ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ እዮም ተንተንቲ ዝሕብሩ ዘለዉ። ኣሜሪካ ኣብ ዞባ ኤስያ ምስ ዘለዋ መሻርክታት ዝጸንሐ ወታደራውን ጸጥታውን ዝምድና ልዕሊ ዝኾነ ካልእ እዋን ሓይሉ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ኣብ ልዕሊ ዝበዝሓ ሃገራት ወሲናቶ ዘላ በይናዊ ዘይሕጋዊ እገዳታት ነቲ ዝተደለየ ዕላማ ከም ዘይወቕዐ መጽናዕታዊ ጸብጻባት ሓቢሮም። ኣብ ልዕሊ ሩስያ ዝጸደቐ ተደጋጋሚ እገዳታት ኣሜሪካ ገስጋስ ቁጠባ ሩስያ ክዓግት ከም ዘይከኣለ ብኣብነት ዝጠቐሱ እቶም ጸብጻባት፣ ኣብ ልዕሊ ሰሜን ኮርያ ዝተኣወጀ ተመሳሳሊ ስጉምቲ እውን ወታደራዊ ምዕባለያ ከም ዘይገትኦ የረድኡ። ብዘይካዚ ብልዕሊ ቬኔዙዌላ፣ ሶርያን ካልኦትን ዝጸደቐ እገዳ ኣሜሪካ እውን ሰላማውያን ሰባት ግዳይ ካብ ምግባር ሓሊፉ ካልእ ፋይዳ ከም ዘይተረኽቦ ይጥቀስ። ቀንዲ ዕላማ እገዳ ኣሜሪካ ኣብተን ሃገራት ስርዓት ብምቕያር ረብሓታታን ምስማር ምዃኑ ዝሕብሩ ክኢላታት፣ ዝበዝሐ ካብቲ ሽርሒ ከም ዘይተዓወተ የረድኡ። ይኹን እምበር፣ እቲ ስጉምቲ ጠንቂ ጸጥታውን ቁጠባውን ጸገማት ኣህዛብ ኮይኑ ከም ዘሎ ይሕበር። ብገምጋም ሓደ ሲሶ ካብ ሃገራት ዓለም ብቐጥታ ይኹን ተዘዋዋሪ እገዳ ኣሜሪካ ተነቢሩለን ከም ዘሎ እዮም ጸብጻባት ዝጠቕሱ። ሩስያ ብ25 ሓምለ ብልዕሊ ወታደራዊ ዕላማታት ዩክሬን ብዘካየደቶ ደብዳብ ሚሳይል 40 ወጻእተኛታት ክኢላታት ዝርከብዎም ብውሕዱ 100 ወታደራት ከም ዝቐተለት ሓቢራ። እቶም ወጻእተኛታት ንሰራዊት ዩክሬን ኣብ ምስልጣን ዝተዋፈሩ ምዃኖም ዝጠቐሰ ሚኒስትሪ ምክልኻል ሩስያ፣ ኣብ ወታደራዊ ትሕተ ቅርጺ እውን ከቢድ ዕንወት ከም ዝወረደ ኣረዲኡ። እቲ መጥቃዕቲ ልዕሊ ፍጥነት ድምፂ ብዝውንጨፍ ሚሳይል ከም እተፈጸመ እዩ እቲ ሚኒስትሪ ገሊጹ ዘሎ። ሩስያ ወጻእተኛታት ተሓጋገዝቲ ብልዕሊ ዝርከቡ ወታደራዊ ዕላማታት ዩክሬን ከተጥቅዕ ናይ ፈለማ ከም ዘይኮነ ጸብጻባት ይሕብሩ። ናብ ዩክሬን ኣብ ልዕሊ ዝለኣኽ ሰራዊትን ኣጽዋርን ዝዓለም መጥቃዕትታት ከም እተሐይለ እያ ሩስያ ከተጠንቅቕ ጸኒሓ ዘላ። ኣብ ሰፊሕ ክፋል ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ከም ዘውረደ ካብቲ ከባቢ ዝፍነዎ ዜና ኣረዲኡ። በቲ ሓደጋ ልዕሊ 125,000 ሄክታር ጫካ ከም ተሃሞኸ ዝገለጹ ሰብ መዚ ስርሒት ምድሓን ህይወት ክፍለ ሃገር፣ እቲ ባርዕ ገና ብሰፍሐ መልክዑ ይቕጽል ከም ዘሎ ኣረዲኦም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ዛጊት 3% ጥራይ ኣብ ትሕቲ ቁጽጽር ከም ዝወዓለ ተፈሊጡ ኣሎ። ምምሕዳር ክፍለ ሃገር ካሊፎርኒያ ኣብ ከባቢ እቲ ባርዕ ተኸሲትሉ ዘሎ ከባቢ ዝነብሩ ሰባት ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉ ኣሎ። ክፍለ ሃገር ካሊፎርኒያ ኣብ ሳዕቤናት ክሊማዊ ምምዝባል ብቐንዱ ድማ ባርዕ መሮር ሕልፊ ካልእ ከባቢታት ኣሜሪካ ክትጥቃዕ ምጽንሓ ይግለጽ። ሩስያ ልኡላውነትን መሬታዊ ሓድነትን ሶርያ ክኽበር እተካይዶ ጻዕሪ ከም እተሐይሎ ደጊማ ነጺራ። እዚ ዝተሓበረ ፕሬዚደንታት ቭላድሚር ፑቲንን ባሻር ኣልኣሳድን ብ25 ሓምለ ኣብ ከተማ ሞስኮ ዘካየድዎ ርክብ እዩ። ሩስያ ነቲ ብዘይ ፍቓድ መንግስቲ ሶርያ ኣብታ ሃገር ዝግበር ዘሎ ግዳማዊ ወታደራዊ ምትእትታው ብትሪ ከም ትቃወሞ ዝገለጸ ፕሬዚደንት ፑቲን፣ ኣሜሪካ ሰራዊታ ከተውጽእ ጸዊዑ ኣሎ። ህዝብን መንግስትን ሶርያ ሰራዊት ኣሜሪካ ክወጽእ ተደጋጋሚ ጻውዒት ከቕርቡ ምጽንሖም፣ ኣሜሪካ ግና ነቲ ጻውዒት ጸማም እዝኒ ሂባቶ ከም ዘላ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕሬዚደንታት ቭላድሚር ፑቲንን ባሻር ኣልኣሳድን ወታደራዊ ዝምድና ሃገራቶም ብምድንፋዕ ዞባዊ ጸጥታ ንምውሓስ ከም ዝሰርሑ ኣብቲ ርክብ ገሊጾም። ክልቲኦም መራሕቲ ብተወሳኺ ሃገራቶም ኣብ ምዕባል ቁጠባ ከም ዝተሓጋገዛ እውን ኣፍሊጦም። ፕሬዚደንታት ቭላድሚር ፑቲንን ባሻር ኣልኣሳድን ኣብ መጋቢት ናይ ዝሓለፈ ዓመት ተመሳሳሊ ርክብ ኣካይዶም ምንባሮም ዝዝከር እዩ። ህዝባዊት ሪፓብሊክ ቻይናን ሩስያን ብ25 ሓምለ ሓባራዊ ልምምድ ነፈርቲ ውግእ ኣካይደን። እቲ ኣብ ሰሜናዊ ሸነኽ ክሊ ኣየር ሰላማዊ ውቅያኖስ ዝተኻየደ ልምምድ ኣካል ናይቲ ወታደራዊ ዓቕሚ ንምድንፋዕ ክካየድ ዝጸንሐ ንጥፈታት ምዃኑ ሰብ መዚ ምክልኻል ክልቲኤን ሃገራት ሓቢሮም። ኣብቲ ልምምድ ሚሳይላት ክወዳደለን ዝኽእላ ደብደብቲ ነፈርቲ ከም ተሳተፋ ክፍለጥ ተኻኢሉ ኣሎ። ኣሜሪካ መሻርክታ ነቲ ሓበራዊ ልምድ ኣብቲ ከባቢ ጸጥታዊ ስግኣት ከም ዝፍጠር ክገልጻ ከለዋ፣ ቻይናን ሩስያን ግና ንኻልኦት ወገናት ብኣሉታ ከም ዘይጸሉ ሓቢረን። ህዝባዊት ሪፓብሊክ ቻይናን ሩስያን ኣብ መጀመርያ መዓልታት ናይዚ ወርሒ እዚ እውን ኣብ ምዕራባዊ ሸነኽ ሰላማዊ ውቅያኖስ ሓበራዊ ልምድ ኣካይደን ምንባረን ይዝከር። ወታደራውን ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይናን ሩስያን ጽቡቕ ገስጋስ የመዝግብ ከም ዘሎ ጸብጻባት የረድኡ። ኤውሮጳዊ ሕብረት ንዩክሬን 4.2 ቢልዮን ዩሮ ተወሳኺ ደገፍ ክምጡ ወሲኑ። እቲ መደብ ኣካል ናይቲ ክሳብ 2027 ልዕሊ 50 ቢልዮን ዩሮ ናብቲ ሃገር ንምልኣኽ ዘውፅኦ መደብ ምዃኑ ዝጠቐሰ እቲ ሕብረት፣ ኣብ ወታደራዊ፣ ቁጠባውን ትሕተ ቅርጻዊ መደባት ከም ዝውዕል ኣረዲኡ። እቲ ሕብረት ከም ኣካል ናይቲ ፕሮጀክት ኣብ ዝሓለፈ ወርሒ መጋቢት እውን 7.8 ቢልዮን ዶላር ናብ ዩክሬን ከም ዝለኣኸ ጸብጻባት የረድኡ። ኤውሮጳ ሕብረት ኣብ ባንካታቱ ካብ ዘሎ ገንዘብ ሩስያ 1.4 ቢልዮን ዶላር ናብ ዩክሬን ከቕንዕ መደብ ከም ዘለዎ እውን ሓቢሩ እዩ። ነቲ ውጥን ዝምታ ክትብል ዝገለጸቶ ሩስያ ተግባራዊ እንተኾይኑ ኣብ ልዕሊ እቲ ሕብረት ከቢድ ስምብራት ዝገድፍ መልሰ ግብሪ ከም ትወስድ ከተጠንቅቕ ጸኒሓ ኣላ። ኣብ ፊሊፒንስ ብዝተኸስተ ህቡብላ ማዕበል ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ኣከባቢያውን ክሳራታት ወሪዱ። ብሰንኪ እቲ ተፈጥሮኣዊ ሓደጋ ዛጊት ልዕሊ 20 ሰባት ከም ዝሞቱ ዝሓበሩ ሰበስልጣን ፊሊፒንስ፣ ሓያሎ ዳህያም ጠፊኡ ምህላው ቁጽሪ ሞታት ክዛይድ ከም ዝኽእል ኣሚቶም። ብዘይካዚ ኣብ ልዕሊ ኣባይቲ፣ ትሕተ ቅርጺ፣ ቀረብ ኤሌክትሪሲቲን መስመራት መጓዓዝያን ዕንወት ከም ዝወረደ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ኣብ ፊሊፒንስ ዝተኸስተ ህቡብላዊ ማዕበል ናብ ገለ ክፋል ህዝባዊት ሪፓብሊክ ቻይና ከም ዝለሓመ ይቃላሕ ኣሎ። ኣህጉር ኤስያ ባህርያዊ ሓደጋታት ሕልፊ ካልእ ከባቢታት ዓለምና ከም ዝጥቃዕ እዮም ጸብጻባት ዘረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትሪ ንግድን ኢንዱስትሪን ሕጋጋት ዘይቅኑዕ ኣሰራርሓን ኣወሃባ ፍቓድ ዋኒንን ዝምልከት ክልተ ሕጋጋት ኣውፂኡ። መበል 26 ዓመታዊ ፌስቲቫል ኤርትራውያን ነበርቲ ስካንዲኔቭያ ብእዋዕ መንፈስ ተኸፊቱ። ኣብ ዞባ ዓንሰባ ሕማም ዓሶ ንምጥፋእ ብውህደት ክስራሕ ጨንፈር ሚኒስትሪ ጥዕና ኣዘኻኺሩ። ኣብ ዜናታት ወጻኢ፣ ኤርትራ ተሳትፎ ዘላ ውድድራት ኦሎምፒክስ ፓሪስ ሎሚ 26 ሓምለ ኣማሲኡ ተኸፊቱ። ኣሜሪካ ባሕሪ ደቡብ ቻይና ዘለዋ ጽልዋ ንምስፋሕ ኣብ ኣውስትራልያ ሓድሽ ማዕስከራት ትሃንጽ ኣላ። በይናዊ ዘይሕጋዊ እገዳታት ኣሜሪካ ነቲ ዝተደለየ ዕላማ ከም ዘይወቕዐ ተገሊጹ። ባርከ ዝኸርኩም ተዓዘብቲ ነሰዓት ዝተዳለዉ ዜናታት ኣብ ዝተዛዚሙሎም ዝተረፉ መደባትና ንሓድገኩም። ብወገንና።